ሰላማት ኩብራት ተኸታተልትና ከመይ ኢልኹም ከመይ ትኾኑ? ኣነ እግዚኣብሔር ይመስገን ፅቡቅ ኣለኹ፣ ንስኹም ፅቡቅ ትህልዉ ተስፋ ይገብር። ኦኬ፣ ናይ ሎሚ ሓንቲ ቪድዮና ክልተ ዓይነት እያ። ክልተ ነገራት ናይ ኮቪድ እዩ፣ ናይ ኮሮና ቪሩስ ማለት እዩ። ክንደይ ሰባት ከም ዝሞቱ ብኮሮና፣ ክንደይ ሰባት ከም ዝተሓዙ ኣብ ዝደለኹምዎ ዓለማት ተደሊኹም፣ ናይ ኩሉ ዓለማትን ተደሊኹም ከዓኒ ናይ እታ ዝደለኹምዎ ዓዲ ኣትዮም ትርዩላ ወብሳይትን ኮቪድ ኒትን ትብል ኣፕ ከዓኒ ሒዘልኩም መፅእ ኣለኹ። እቲ ኣፕ ክነውርዳ እንተኮይና ኣብዚ ኣፕ ስቶር ድሞ ንእቶ። ኣብዚ ኣፕ ስቶር ምስኣትና ኣክልቲ ማለት እዩ፣ ኣብ ኣይፎን ኣብ ሳምሲንግን። ኣብዚ ምስኣትና ኣንድሮይድ ክብል ሶሪ፣ ኣብ ኣንድሮይድን ኣብ ኣይፎን ኣፕ ስቶር ድሞ ንእቶ። ብድሕሪኡ ኮቪድ ኒትን ኢልኩም ኮቪድ ኒትን 19 ኢልኩም ዝፅሓፍኩም ከም ትሪኦ ብዙሓት ኣፕታት ክመፅኹም እዮም። ግን እዛ ትሪኦ ዘለኹም እዛ ላዕሊ ኮቪድ ኒትን ትብል ዘላ እዚኣ ውርድዋ፣ እዚኣ ዳውንሎድ ምስ ገበርኩማ ቀጥታ ዝሓረ ኣብዚ ወሪዳትኩም ክፀንሐ ናብኣ ናኣቱ። ናብኣ ምስኣትና ከምስ ትሪዋ ቀልጢፋት መጀመርያ ተምፀልና ከምዚ ኢላ ትመፅያ፣ ወላ ሓንቲ ነገር ካሊእ ተምፅ ነገር የላን ከምዚ ኢላ ትመፀና። ከም ዝሪኦ ዘለኹም 3,166,000 ሰባት ኣብ ዓለም ሙሉእ ኮሮና ቪሩስ ተሓዙ እዮም ማለት እዩ። ናይ ሎም ዓንቲ ክብለኩም ከሎ ከዓኒ ክሳብ ሎም ዓንቲ ማለት እዩ ካብ ኩሉ ዓለም ሲ ዳርጋ 3,166,000 ሰባት ብኮሮና ተታሒዞም ኣለዉ። ስለዚ እዚ ናይ ኩሉ ዓለም እዩ። ዝሞቱ ከዓኒ 218,000 ሰባት ከዓኒ ዝሞቱ ኣብ ሕክምና ዘለዉ ሰባት ከዓኒ ቶታል 57,000 ሰባት ኣብ ሕክምና ኣለዉ። 57,000 ኣብ መላእ ዓለም ማለት እዩ። እዚ ከዓ እንትሪኦ ዘለኹም ቶታል ቴስት ፔፕል ዝብለኩም ዘሎ ኩላት ፖስት ከምዚ ቴስት ዝገበሩ ማለት እዩ ኣብ ኩሉ ዓለም ሙሉ ሲ ቴስት ገይሮም ንኮሮና ቪሩስ ኣለዎም ዶ የብሎም ንክፈልጡ ኢሎም 30,000,000 ሰባት ቴስት ኮይኖም ማለት እዩ ፈቲኖሞ ቴስት ፈልጦ እዮም። ያ ሕጂ ከም ስሪኦ ዘለኹም ኣብዚ ላዕሊ ግሎባል ዝብል ዘላ ኣብ ምስ ንጡ ኣብ ዘረኹሞ ኣብ ኤሮፓ ይኹን ኣስያ፣ ኖር ኣሜሪካ፣ ሰብ ኣሜሪካ፣ ኣፍሪካ ይኹን ኣብ ዘረኹሞ ንኣብነት ሕጂ ኣብዚ ኣፍሪካ ይጠቕምሽ ኣብዚያ ቪዩስ ይብላ። ከምዚ ሪዮ ኣብ ኣፍሪካ 35,000 ሰባት ኮሮና ቪሩስ ተታሓዙ ኣለዉ። ቶታል ከዓኒ ዝሞቱ ከዓኒ 1,530 ሰባት። ቶታል ቴስት ፔፕል ከዓኒ 5,901 ሰባት ማለት እዩ ብኮሮና ኣለዎም ድ ይብሎምን ንክፈልጡ ኢሎም ቴስት ኮይኖም ኣለዉ ይብለኩም ኣለዉ። እዚ ኣብ ኣፍሪካ እዩ። እጂ ከንዛ ገበርኩም ኣብ ዘለኹሞ ዓለም ማለት እዩ ኣብ ዘለኹሞ ነገራት ዘለኹሞ ዓዲ ጠዊቅኩም ክትርዩ ትኽእሉ ኢኹም ናይ ዘለኹሞ ማለት እዩ። ናይ ኤርትራ እውን ክትረኽብዎን ትኽእሉ ኢኹም። ኣብዚ ናይ ኤርትራ ኢልኩም ብኤርትራ ኢልኩም ትእሉ ሸምሽ ከም ዝርእዎ ሕጂ ብዚ ኤርትራ ነለት ኣብዚኣ ንጥዎ ታ ኤርትራ ኢልና ምስ ጠወቕና ከም ዝርእዎ 39,000 ሰባት ብኮሮና ተታሒዞም ኣለዉ። ናብ ዝሞቱ ወል ሓደ ከምዚ ትሪኦ ዘለኹም ከምኡ ይብላ ኣሎ። ኦኬ፣ ከምኡ ጌርኩም ናይ ዝደለኹምሞ ክትሪእዎ ትኽእሉ ኢኹም ማለት እዩ ናይ ዝደለኹምሞ ዓለማት። ኦኬ፣ እዚኣ ናይ ተኣፕያ ነይራ ኣፕ እጂ ከዓኒ ናይ ወብሳይት ከሪኦኩም እየ። እዚኣ ሽሩ ኣይኮንኩን ኣብ ኩሉ ዓለም ዝሰርሕ ዘይሰርሕን ኣነ ኣብ ነርወይ ስለ ዘለኹ ምናልባት ኣብ ናትኩም ይሰርሕ ድይሰርሕን ርግፀኛ ኣይኮንኩን። ግን ፈትንዋ ቬጌ ላይቭ ኢልኩም ከምፅኒ ቬጌ ላይቭ ኮሮና ቪሩስ ስሚተድ ኢልኩም ፀሓፍዋ። ብድሕሪኡ ከምዚ ኢልኩም ዝፀሓፍኩማ ኣብዚ ክትመፀናያ ድሓር ከምፅሪዋ ኖርጌ
زبلنا لاتكم لو ما عانت زموتو ولا حدا يلون زموتو خلاتو ما منارو ويملوخاني كل تميدن شديشن سبات أربعة حدا كاني حدا شتم على دي أم نارو لو ما عانت أربعة حدا سبات كلاتهم أم نارو يملو زبن كورونا فيروس ريجسترز غنو استاذ حازو خاني شو عتشن شو دي جميدن سوسان سبات مالتي اب سيكيوس مالت سيكيوس اب حكم نازلو سبات كاني شو عتميتن سمنان سبات تراي اب حكم نازلو بلوك مالو كل نجرات كت قلت تدخلي هم مالت شو عتميتن سمنان بلوك كله انا كله نا كله مالتي لو ما عت زعتو زي كونس كله ام نروي مولو مالتي كله يا اوكي ناين روي وي كان نايز غون عادي همزي اجيركم واتيون كتري واتخوليهم سلازي يا تردي اتكون تكون تسوي قبر كي ودانا كلنا ابا كلهم ابزي ايساك ابتي ويلكم مستاتو كم دي لكم مستاتو ابزي سبسكرايب زوزا لهم مستاتو غلنا نحن نقول حدش دي فيديو ذات نسدو كتكاتاتو لنا بخب كتكاتاتو لو بخب نعدمكم بستعرفة زغن هتوم زلوكم افتي تحدي تصعفوا لي تخوليهم كم لسولكم كاني دلوية بكا خساب غالي فيديو كسام نراخب تشاو.